ከመይ ኣምሲኹም ዝኸበርኩም ተኸታተልቲ? ሰዓት 9 ኣኺሉ ንሎሚ ረቡዕ ሰዓት 9 ዕለት 9 ጥቅምቲ ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ክትከታተሉና ብክብሪ ዝዕድም ጴጥሮስ መንግስ። ኣርእስተ ዜና። ፕሬዚደንት ሶማል ሓሰን ሼክ ማሕሙድ ወግዓዊ ምብጻሕ ንምፍጻም ሎሚ ኣማስዩ ኣስመራ ኣትዩ። ኣብ ንኡስ ዞባ ሃይኮታ ብዝነበረ ሰናይ ክራማት ዘራእቲ ኣብ ጽቡቕ ደረጃ ከም ዘሎ ተገሊጹ። ኣብ ንኡስ ዞባ ሻምብቆ ኣስተምህሮ ውሸባ ቡቕልን እንስሳን ንሓረስቶት ተዋሂቡ። ኣብ 2023 ብደረጃ ዓለም ኣስታት 6.5 ሚልዮን ሄክታር ጫካታት ከም ዝበረሰ ተገሊጹ። ቻይና ምስ ኣሜሪካ ዘለዋ ንግዳዊ ፍልልያት ንምጽባብ እተካይዶ ጻዕሪ ከም እተሐይሎ ሓቢራ። ሰሜን ኮርያ ምስ ደቡብ ኮርያ ዘራኽባ ናይ መሬት መስመራት መጓዓዝያ ክትዓጽዎ ወሲና። ፕሬዚደንት ፈደራላዊት ሪፓብሊክ ሶማልያ ሓሰን ሼክ ማሕሙድ ብዕድመ መንግስቲ ኤርትራ ናይ ሰለስተ መዓልታት ወግዓዊ ምብጻሕ ንምፍጻም ሎሚ 9 ጥቅምቲ ሰዓት 6 ናይ ምሸት ኣስመራ ኣትዩ። ፕሬዚደንት ኢሳያስ ኣፈወርቂ ንፕሬዚደንት ሓሰን ኣብ ኣህጉራዊ መዕርፎ ነፈርቲ ኣስመራ ብናይ ክብሪ ሰልፍን ሃገራዊ መዛሙር ኤርትራን ሶማልያን ዝተሰነየ ወግዓዊ ኣቀባብላ ገይሩሉ። ሚኒስተር ጉዳያት ወጻኢ ኣሕመድ ሙዓልም ፌቂ ምስ ፕሬዚደንት ሓሰን ሼክ ማሕሙድ ሓቢሩ መጺኡ ኣሎ። ፕሬዚደንት ፈደራላዊት ሪፓብሊክ ሶማልያ ሓሰን ሼክ ማሕሙድ ኣብ ኤርትራ ኣብ ዝጸንሓሉ እዋን ምስ ፕሬዚደንት ኢሳያስ ኣብ ምዕዛዝ ኩሉ መዳያዊ ክልተኣዊ ዝምድናን ምትሕግጋዝን ከምኡውን ሓባራዊ ኣገዳስነት ኣብ ዘለዎም ዞባውን ዓለማውን ጉዳያትን ምዕባለታትን ክዝትዩ እዮም። ኣብቲ ናይ ምቕባል ስነ ስርዓት ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ተረኺቡ ነይሩ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ሃይኮታ ዘራእቲ ኣብ ጽቡቕ ደረጃ ከም ዘሎ ተገሊጹ። ወኪል ኤሪና ተስፋ ኣለም ሰሎሙን ንዘዳለዎ ጸብጻብ ኣማኑኤል ገብራይ ከቕርቦ እዩ። ኣብ ንኡስ ዞባ ሃይኮታ ሎሚ ዓመት ብዝወቕዐ ጽቡቕ ዓቐንን ዝርግሐን ዝነበሮ ዝናብ፣ ኩነታት ዘራእቲ ኣብ ጽቡቕ ደረጃ ከም ዘሎን ሓረስቶት ምህርቶም ኣብ ቆፎኡ ክሳብ ዝኣቱ ምክትታሎም ከዕዝዙን መዘኻኸሪ ቀሪቡ። ሓላፊ ኣሃዱ ቁጠባዊ ልምዓት ኣቶ ሄኖክ ጸጋይ ንኤሪና ብዝሃቦ ሓበሬታ፣ ሎሚ ዓመት ኣብ 12 ምምሕዳራት ከባቢ ተሓሪሱ ክዝራእ ውጥን ካብ ዝወጸሉ 12,000 ሄክታር፣ እቲ 10,000 ብምልኣት ከም ተዘርአ ብምጥቃስ፣ መሸላ 90 ሚእታዊት፣ ስምስም 5 ሚእታዊት፣ ብልቱግ ድማ 5 ሚእታዊት ከም ዝኾነ ገሊጹ። ኣስታት 10,000 ሄክታር ክንሓርስ በቒዕና ኣለና። ክረምቲ 2024 ካብ ዝሓለፉ ንውሕ ዝበሉ ዓመታት ኣብዚ ናይ 2024 ኣዝዩ እዩ ጽቡቕ ነይሩ። ካብ መፋርቕ ሰነ ወይ 20 ሰነ ጀሚሩ ብጽቡቕ ዓቐንን ዝርግሐን ዘለዎ ዝናብ ዘኒቡ። ምናልባት እቲ ዝናብ ብዙሕ ኣይኮነን፣ ሰለስተ መዐቀኒ ንቑጣታት ኣለዋና። ኣብ ሃይኮታ 303 ን30 መዓልቲ ዝናብ ዘኒቡ። ኣብ ኣለቡ እንተርኢና ን26 ግዜ 350፣ ኣስታት 350 ሚሊ ሜተር ዝናብ ዘኒቡ። ኣብ ሓሸንኪት እንተርኢና እውን ኣስታት 280 ዝኸውን ዝናብ ዘኒቡ ኣሎ ማለት እዩ። ዘራእቶም ኣብ ቆፎኡ ክሳብ ዝኣቱ ሓረስቶት ካብ ባልዓትን ጸየቕ ማዕጺድን ክከታተሉ፣ ተርእዮ ባልዓት ምስ ዘጋጥሙ ድማ ብቕልጡፍ ክሕብሩ ብተወሳኺ ኣዘኻኺሮም። ባልዓት ካልእን ካልእን ክመጽእ ይኽእል እዩ። ገና ሕጂ እውን እቲ ስግኣት ናይ ባልዓት ናይ ኣንበጣ ይኹን ካልእ ምሉእ ብምሉእ ኣይተቐንጠጠን። ስለዚ ሓረስቶት ግቡእ ምክትታል ክገብሩ ክኽእሉ ኣለዎም። ንዝምልከቶ ኸኣ ኣብ እዋኑ ሓበሬታ ከሕልፉ ለበዋ የመሓላልፍ ማለት እዩ። ኣቶ ሄኖክ ኣብ መወዳእታ፣ መጋጫታትን ሳዕርን ካብ ባርዕ ሓዊ ንምክልኻል፣ ጓሶትን ሓለፍቲ መንገድን ዘይጠፍእ ሓውን ሽጋራን ከይገድፉ ተማሕጺኑ። ብኻልእ ደረጃ ጸቒጠ ክላቦ ዝደሊ፣ ገማግም ጽርግያ ኣብ ዓቢ መስመር ናይ ኣስመራ ባረንቱ ተሰነይ ስለ ዘለና፣ እዚ ገማግም ጽርግያ ኩሉ እዚ ኣዝዩ ጽዑቕ ሳዕሪ በቒልዎ ስለ ዘሎ፣ ንዝሓልፉ በዚ ጽርግያ ናይ ሽጋራ ምድርባይን ካልእን ባርዕ ሓዊ ስለ ዘኸትል፣ ኩሉ ዝምልከቶ ኣካል ምክትታል ክገብረሉን እቶም በዚ መስመር ዝሓልፉ ኸዓ ካብ ሽጋራ ምድርባይን ንባርዕ ዘቃልዑ ነገራትን ክቁጠቡ በዚ መዳይ እዚ ለበዋይ ከመሓላልፍ ደሊ። ሓረስቶት ብወገኖም ሎም ዓመት ብኮርፖሬሽን ጥሪትን ዘራእትን ዝተመደባ ትራክተራት ዓቢ ኣስተዋጽኦ ከም ዝገበራ ብምግላጽ ኣብቲ ስራሕ ተዋፊሮም ንዝነበሩ ሞያውያን ኣመስጊኖም። ኣብ ንዞባ ሻምብቆ ንኣገዳስነትን ኣገባባትን ውሸባ በቁልን እንስሳን ዘተኮረ ኣስተምህሮ ተዋሂቡ። ወኪል ኤሪና ወልደ ጋብር ሃብተ ስላሴ ንዘዳለዎ ጸብጻብ ዳናይት ገብረ ህይወት ከተቕርቦ እያ። ኣብ ንኡስ ዞባ ሻምብቆ ብጨንፈር ዞባዊ ኣገልግሎት ቁጽጽር ጋሽ ባርካ ዝተወደበ ኣብ ውሸባ በቁልን እንስሳን ዘተኮረ ኣስተምህሮ ንሓረስቶትን ናይ ስራሕ መሻርክትን ተዋሂቡ። ኣብቲ ኣብ ባድመ ዝተኻየደ ኣስተምህሮ ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን ንኣገዳስነት ናይቲ ኣስተምህሮ ብሓፈሻ ኣብ ርሑቕ ከባቢታትን ዶባትን ንዝርከቡ ዜጋታት ድማ ብፍላይ ብምጥቃስ ተሳተፍቲ ንዝቐሰምዎ ፍልጠት ብዕቱብ ክሰርሕሉ ተላብዩ። ክኢላ ቁጽጽር ሃብቲ እንስሳ ኣቶ ሰዓረ ኣብርሃም ብወገኑ እቲ ንቕሓት ህዝቢ ብምብራኽን ምስ ናይ ስራሕ መሻርክቲ ተወሃሂድካን ዝካየድ ናይ ምቁጽጻር ንጥፈታት ስግሮ ዶባዊ ሕማማትን ባልዓትን ንምክልኻል ዓብዪ ኣስተዋጽኦ ከም ዘለዎ ኣረዲኡ። ብዘይ ሕጋዊ መንገዲ ዝኣቱ ብቑልን እንስሳን ውፅኢቱን መድሃኒት እንስሳን ብቑልን ከምኡ እውን መግቢ እንስሳ ኣብ ድሕነት መግብን ቁጠባ ሃገርን ዘኸትሎ ሳዕቤን ከቢድ ከም ዝኾነ ዝገለጸ ክኢላ ሃብቲ ብቑሊ ኣቶ ሓድሽ ገብረ መስቀል ብወገኑ ህዝብን ሓረስቶትን ነዚ ብንቕሓት ተረዲኦም ኣብ ምውጋድ ዘይሕጋዊ መድሃኒታት እንስሳን ጸረ ባልዓትን ኣበርክቶኦም ክዕዝዙ ኣዘኻኺሩ። ሓላፊ ጨንፈር ዞባዊ ኣገልግሎት ቁጽጽር ጋሽ ባርካ ኣቶ ሓጎስ ገብረ ማርያም ድማ ብቑልን እንስሳን ውፅኢቱን ናብ ውሽጢ ሃገር ንምእታው ዝግበር መስርሕ ብዘይ ኣፍልጦ በዓል ሞያ ምስ ዝኸውን ሳዕቤኑ ቀሊል ስለ ዘይኮነ ግቡእ ምቁጽጻር ምክያድ ኣገዳሲ ምዃኑ ገሊጹ። ተሳተፍቲ እቲ ኣስተምህሮ ኣዝዩ ኣገዳሲ ምዃኑ ብምሕባር ኣብ ምብራኽ ንቕሓት ዘተኮረ ተመሳሳሊ ስልጠናታት ክድፋሉ ተላብዮም። ኣብ መወዳእታ ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ውሸባ ብቑልን እንስሳን ኣዝዩ ኣገዳስን ምስ ህይወት ዝተሓሓዝን ስለ ዝኾነ ሳዕቤናቱ ንምውጋድ ዝኣቱ ኾነ ዝወፅእ ግቡእ መስርሕ ክኽተል ከም ዘለዎ ኣገንዚቡ። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ገልዓሎ ኣብ ምውጋድ ክሽቦ መርሓ ትሕቲ ዕድመን ካልእ ድሑር ልምድታትን ዘተኮረ ኣስተምህሮ ወዲቡ። ኣብቲ ኣስተምህሮ ጠንቅን ሳዕቤናትን መርዓ ትሕቲ ዕድመን ክሽቦ ደቂ ኣንስትዮን ምኽባር መሰላት ቆልዑን ደቂ ኣንስትዮን ከምኡውን ሳዕቤናት ሃሰይቲ ልምድታት ኣብ ጥዕና ደቂ ኣንስትዮን ቆልዑን ብሰፊሑ በሪሁ። ሓላፊ እቲ ቤት ጽሕፈት ኣቶ መሓመድ ዓብዱ ዕላማ እቲ ኣስተምህሮ ኣፍልጦን ንቕሓትን ብምብራኽ ኣብ ሕብረተሰብ ዝጸንሐ ጉጉይ ርድኢትን ኣተሓሳስባን ንምእራም ከም ዝኾነ ገሊጹ። ተሳተፍቲ ብወገኖም በብእዋኑ ብዝካየድ ጎስጓሳትን ኣስተምህሮታትን ንቕሓቶም ክብ እናበለ ከም ዝመጸ ብምጥቃስ ንምውጋዱ ኣብ ዝግበር ሓበራዊ ጻዕሪ ብዝለዓለ ከም ዘበርክቱ ኣረጋጊጾም። ኣብ መወዳእታ ኣመሓዳሪ ንኡስ ዞባ ገልዓሎ ኣቶ ማሕሙድ ኢብራሂም ድሑር ኣተሓሳስባን ርድኢትን ምስ ግዜ እናተመሓየሸን እናተለወጠን ይመጽእ ከም ዘሎ ብምሕባር ተራ ኮም ንምዕዛዝ ብቐጻልነት ክስራሕ ተላብዩ። ብዘይካዚ ብኣላይነት ቤት ጽሕፈት ዕዮን ማሕበራዊ ድሕነትን ንኡስ ዞባ ገልዓሎ ኣብ ምውጋድ ክሽቦ ደቂ ኣንስትዮን መርዓ ትሕቲ ዕድመን ዘተኮረ ስልጠና ንኣባላት ኮሚቴ ድሕነት ኣደን ህፃንን ተዋሂቡ። እቲ ስልጠና ኣበርክቶ ኮም ንምዕዛዝ ዝዓለመ እዩ። ዝኸበርኩም ተኸታተልቲ ዜና ውሽጢ ሃገር ተዛዚሙ ዝስዕብ ኣህጉራዊ ዜናታት። ኣብ 2023 ብደረጃ ዓለም ኣስታት 6.5 ሚልዮን ሄክታር ጫካታት ከም ዝበረሰ ጸብጻብ ውድብ ሕቡራት ሃገራት ገሊጹ። እታ ኣሃዝ ኣቐዲሙ ካብ ዝተገመተ ብኣስታት 2 ሚልዮን ሄክታር ከም ዝወሰኸ ዝሓብሩ እቶም ጸብጻባት፣ ብርሰት ጫካታት ንምግታእ ዝካየድ ዘሎ ንጥፈታት ዛጊት እወታዊ ውጽኢት ከም ዘይተረኽበሉ ዘነጽር ምዃኑ የረድኡ። ከም ሳዕቤናት ናይዚ ኣብ ጫካታት ተመጺኡ ክተርፍ ዝነበሮ ኣስታት 4 ቢልዮን ሜትሪክ ቶን በካሊ ጋዝ ናብ ኣየር ከም ተጸንበረ ክኢላታት የነጽሩ። እቲ ዕንወት መጠን ብርሰት ጫካታት ክሳብ 2030 ናብ ዝተሓተ ደረጅኡ ንምውራድ ወፂኡ ዘሎ ኣህጉራዊ ውጥን ክሰምር ከም ዘይክእል ዘመልክት ምዃኑ ክኢላታት የምቱ። ኣብ ጫካታት ኣማዞን ኣብ ውሽጢ ዝሓለፈ 40 ዓመታት ኣስታት 90 ሚልዮን ሄክታር ጫካታት ከም ዝበረሰ ኣብ ዝሓለፈ ቀረባ መዓልታት ኣብ ዝወፀ ጸብጻብ ተጠቒሱ ምንባሩ ዝዝከር እዩ። እቲ ዝዓነወ ክፋል ኣስታት 13 ሚእታዊት ናይቲ ጫካ ምዃኑ ዝጠቐስቶም ጸብጻባት ማዕረ ጠቕላላ ስፍሓት መሬት ጀርመንን ፈረንሳን ከም ዝበጽሕ የረድኡ። ጽዑቕ ንጥፈታት ሕርሻ፣ ዕደናን ባርዕ መሮርን ቀንዲ ጠንቂ ብርሰት ጫካታት ምዃኖም ይግለጽ። ህዝባዊት ሪፓብሊክ ቻይና ምስ ኣሜሪካ ዘለዋ ንግዳዊ ፍልልያት ንምጽባብ እተካይዶ ጻዕሪ ከም እተሐይሎ ገሊጻ። እዚ ዝተሓበረ ላዕለዎት ሰብ መዚ ንግዲ ክልቲአን ሃገራት ብ8 ጥቅምቲ ኣብ ዘካየድዎ ናይ ቴሌፎን ዝርርብ እዩ። ቻይና ንክልቲአን ሃገራት ብማዕረ ዘርብሕ ንግዳዊ ዝምድና ኣብ ምህናጽ ዘለዋ ድልውነት ብምንጻር ኣሜሪካ ተመሳሳሊ መርገጺ ክህልዋ ኣብቲ ርክብ ጸዊዓ። ህዝባዊት ሪፓብሊክ ቻይናን ኣሜሪካን ኣብ መንጎአን ተፈጢሩ ዘሎ ንግዳዊ ዘይምቅዳው ብዘተ ንምፍታሕ ክዝትያ ናይ ፈለማ ከም ዘይኮነ ዝጠቐሱ ጸብጻባት ዛጊት ዓጋቢ ውጽኢት ከም ዘይተረኽበ የረዱ። መራሕቲ ቻይናን ኣሜሪካን ኣብ ወርሒ ሚያዝያ ናይዚ ዓመት እዚ ኣብ ከተማ ሳን ፍራንሲስኮ ኣብ ዘካየድዎ ዝርርብ ኣብ መንጎ ክልቲአን ሃገራት ዘሎ ንግዳዊ ፍልልያት ንምጽባብ ክሰርሑ ከም ተረዳድኡ ዝፍለጥ እዩ። ሰሜን ኮርያ ምስ ጎረቤታ ደቡብ ኮርያ ዘራኸባ ናይ መሬት መስመራት መጓዓዝያ ንሓዋሩ ክትዓጽዎ ከም ዝወሰነት ገሊጻ። እቲ ስጉምቲ ኣካልቲ ሉዓላውነታ ንምውሓስ ከተካይዶ ዝጸንሐት ንጥፈታት ምዃኑ ዝገለጸ ፕሬዚደንት ኪም ጆን ኡን ካብ ሎሚ 9 ጥቅምቲ ተግባራዊ ኮይኑ ከም ዘሎ ኣረዲኡ። ምዕጻው ናይቲ መስመራት ኣብ ሃገሩ ክስዕብ ንዝኽእል ጸጥታዊ ስግኣት ከም ዘጉድሎ እዩ ፕሬዚደንት ኪም ሓቢሩ ዘሎ። ቅልውላው ሓውሲ ደሴት ኮርያ ብፍላይ ካብ ዝሓለፈ ቀረባ ዓመታት መሊሱ ከም ዝኸረረ ዝጠቐሱ ጸብጻባት ሰሜን ኮርያ ክመጻ ዝኽእል ስግኣት ንምምካት ሰራዊታ ኣብ ዝለዓለ ተጠንቀቕ ጌራ ከም ዘላ የረዱ። እታ ሃገር ሉዓላውነታ ንምውሓስ ክሳብ ኑክሌሳዊ ስጉምቲ ክትወስድ ከም ትኽእል እውን ከተጠንቅቕ ጸኒሓ ኣላ። ሓባራዊ ወተሃደራዊ ንጥፈታት ኣሜሪካን ደቡብ ኮርያን ቀንዲ ጠንቂ ናይቲ ኣብ ሓውሲ ደሴት ኮርያ ተኸሲቱ ዘሎ ቅልውላው ምዃኑ ይጥቀስ። ኣሜሪካውን ብሪጣንያውን ክኢላታት ተዓወትቲ ሽልማት ኖቤል ኣብ ዓውዲ ፊዚክስ ኮይኖም። ንሳቶም ንኣጠቓቕማ ማሽናት ምስ ሰብ ሰርሖ ኣእምሮ ኣዛሚዶም ብዝገበርዎ ፍሉይ ኣበርክቶ ነቲ ሽልማት ከም ዝበቕዑ ኣህጉራዊ ኮሚቴ ሽልማት ኖቤል ሓቢሩ። በዚ ድማ ክልቲኦም ክኢላታት ብጠቕላላ ኣስታት 1 ሚልዮን ዶላር ሽልማት ረኺቦም ኣለዉ። ኣቐዲሞም ክልተ ኣሜሪካውያን ተመራመርቲ ናይ ሎሚ ዓመት ተዓወትቲ ሽልማት ኖቤል ኣብ ዓውዲ ሕክምና ከም ዝኾኑ ይፍለጥ። ንሳቶም ንውሽጣዊ ኣቃውማ ኣካላት ወዲ ሰብ ብደቂቕ ዘብርህ ምርምር ብምክያድ ነቲ ሽልማት ከም ዝበቕዑ እዩ ተገሊጹ። መንግስቲ ቡርኪና ፋሶ ኣብ ትሕቲ ሽበራውያን ወዲቑ ዘሎ ሰፊሕ ግዝኣት ሃገሩ ክሳብ 2025 ኣብ ትሕቲ ቁጽሩ ንምእታው መደብ ኣውጺኡ ከም ዘሎ ገሊጹ። ነቲ ውጥን ንምትግባር ሰፊሕ ስርሒት ይካየድ ከም ዘሎ ዝጠቐሰ ፕሬዚደንት ኢብራሂም ትራኦረ ልዕሊ 30,000 ሓደስቲ ኣባላት ሰራዊት ከም ተኸትቡ ኣረዲኡ። ኣስታት 30 ሚእታዊት ካብ መሬት ቡርኪና ፋሶ ኣብ ትሕቲ ቁጽጽር ሽበራውያን ዕጡቓት ከም ዘሎ እዮም ጸብጻባት ዘረድኡ። እዚ ከምዚ ኢሉ እንከሎ መንግስቲ ቡርኪና ፋሶ ሽበራውያን ንምቅላስ ምስ ጎረባብቲ ሃገራት ማሊን ኒጀርን ከካይዶ ዝጸንሐ ምትሕግጋዝ ብዝለዓለ መልክዑ ከም ዝቕጽሎ ሓቢሩ። ኣብ መሬተን ተዋፊሩ ዝጸንሐ ግዳማዊ ሰራዊት ክወጽእ ዝወሰና ሰለስቲአን ሃገራት ሽበራ ንምቅላስ ወተሃደራውን ጸጥታውን ኪዳን ከም ዝመስረታ ዝዝከር እዩ። ካብ 2012 ኣብ ዞባ ሳሕል ናይ ምዕራብ ኣፍሪቃ ክካየድ ዝጸንሐ ግዳማዊ ወተሃደራዊ ምትእትታው ነቲ ከባቢ ኣብ ዓሚቕ ጸጥታዊ ቅልውላው ከም ዝሸመሞ ናይ ቀረባ ተዓዘብቲ ይጠቕሱ። ህዝባዊት ሪፓብሊክ ቻይና ኣብ እታው ኣልኮላዊ መስተ ኤውሮጳዊ ሕብረት ወሰኽ ቀረጽ ክትገብር ወሲና። እቲ ስጉምቲ መልሰ ግብሪ ናይቲ ኤውሮጳዊ ሕብረት ኣብ ልዕሊ ብኤሌክትሪክ ዝንቀሳቐሳ ተሽከርከርቲ ሃገሩ ዝወሰኖ ወሰኽ ቀረጽ ምዃኑ ሚኒስትሪ ንግዲ ቻይና ሓቢሩ። እዚ ካብ 30 ክሳብ 39 ሚእታዊት ዝበጽሕ ወሰኽ ቀረጽ እታው ኣልኮላዊ መስተ ካብ 11 ጥቅምቲ ተግባራዊ ከም ዝኸውን እቲ ሚኒስትሪ ገሊጹ። ኤውሮጳዊ ሕብረት ዝወሰዶ ስጉምቲ ተፈጢሩ ንዝጸንሐ ንግዳዊ ዘይምቅዳው ዘጋድድ ምዃኑ ዝወቐሰት ቻይና፣ ኣብ ልዕሊ ፍርያታ ተወሳኺ ስጉምቲ ምስ ዝውሰድ ረብሓታታ ንምውሓስ ተመሳሳሊ ምላሽ ከም እትህብ ኣጠንቂቓ ኣላ። ኤውሮጳዊ ሕብረት ጥራይ ዘይኮነ፣ ኣሜሪካን ካናዳን እውን ኣብ ልዕሊ ብኤሌክትሪክ ዝንቀሳቐሳ ተሽከርከርቲ ቻይና ናይ 100 ሚእታዊት ቀረጽ ከም ዝወሰና ዝፍለጥ እዩ። እቲ ስጉምቲ መቐጸልታ ናይቲ ንግዳዊ ገስጋስ ሃገሩ ንምድራት ከካይድኦ ዝጸንሓ ዘመተ ምዃኑ እዩ መንግስቲ ቻይና ዝወቅስ። መንግስቲ ኣርጀንቲና ብሰንኪ መልከፍቲ ረስኒ ደንግ ማለት ዌልካም ህጹጽ ናይ እዋን ሓደጋ ድንጋገ ኣዊጁ። እቲ መንግስቲ ነቲ ስጉምቲ ዝወሰደ ኣብዚ ዓመት እዚ በቲ ብመንከስቲ ጣንጡ ዝመሓላለፍ ሕማም ናይ ዝተለኽፉ ሰባት ቁጽሪ ኣስታት 600,000 ከም ዝበጽሐ ብምሕባር እዩ። እቲ ኣዋጅ በቲ ጥዕናዊ ክስተት ብኸቢድ ከም ተሃስያ ኣብ ዝተጠቕሳ ልዕሊ 20 ኣውራጃታት ከም ተተግበረ ተፈሊጡ ኣሎ። በቲ ሕማም ናይ ዝሞቱ ሰባት ቁጽሪ ናብ ልዕሊ 400 ክብ ከም ዝበለ ዝጠቐሱ ሰብ መዚ ጥዕና ኣርጀንቲና፣ ህዝቢ ንምክትኡ ኣብ ዝካየድ ጻዕሪ ክተሓባበር ጸዊዖም። ካብ ሳዕቤናት ክሊማዊ ምምዝባል ምዃኑ ዝግለጽ ረስኒ ደንግ ኣብ ኣርጀንቲና ጥራይ ዘይኮነ ኣብ ሓያሎ ካልኦት ሃገራት ተኸሲቱ ከም ዘሎ ጸብጻባት የረድኡ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ፕሬዚደንት ሶማል ሓሰን ሸኽ ማሕሙድ ወግዓዊ ምብጻሕ ንምፍጻም ሎሚ ኣማስዩ ኣስመራ ኣትዩ። ኣብ ንኡስ ዞባ ሃይኮታ ብዝነበረ ሰናይ ክራማት ዘራእቲ ኣብ ጽቡቕ ደረጃ ከም ዘሎ ተገሊጹ። ኣብ ንኡስ ዞባ ሻምብቆ ኣስተምህሮ ውሸባ ቡቕልን እንስሳን ንሓረስቶት ተዋሂቡ። ኣብ 2023 ብደረጃ ዓለም ኣስታት 6.5 ሚልዮን ሄክታር ጫካታት ከም ዝበረሰ ተገሊጹ። ቻይና ምስ ኣሜሪካ ዘለዋ ንግዳዊ ፍልልያት ንምጽባብ ተካይዶ ጻዕሪ ከም እተሐይሎ ሓቢራ። ሰሜን ኮርያ ምስ ደቡብ ኮርያ ዘራኽባ ናይ መሬት መስመራት መጓዓዝያ ክትዓጽዎ ወሲና። ዝኸበርኩም ተኸታተልቲ፣ ዜና ተፈጺሙ። ሰላም።